ጉዕዞ ምሳና ናብ ፕራግ ዋና ከተማ ናይ ቼክ ሪፐብሊክ ፕራግ ኣብ ዶብ ጀርመንያ ትርከብ ብዕልፊ ከዓኒ ኣብዚ ከባቢ ባየር ዘለና ብጣዕሚ ናይ 2 ሰዓት ናይ 3 ሰዓት መገዲ እዩ ንገለገለ ከዓ ኣብ ጫፍ ዘለና ከዓኒ ናይ ሰዓት መገዲ እውን ክኸውን ይኽእል እዩ ምርኣይ ምእማን እዩ ፕራግ ኬድና እንድሕር ርኢናያ ኣዝና ክንፈትዋ ኢና ብልፅቲ ከተማ ኮይና ረኺበያ ቸክ ኢልካ ክትሓስብ ከለካ ብዙሕ ግዜ ከምዚ ፅቡቅ ምዕብል ኮይኑ ኣይስማዓካን እዩ ምርኣይ ግን ምእማን ስለ ዝኾነ ከይድና ከዓኒ ናይ ደቅና ዕረፍቲ ናይ ትምህርቲ ስለ ዝነበረ ቁርብ መዓልቲ ከይድና ደቅና ነዛውር እስኪ ኣርሒቕና ከይከድና ኢልና ማለት እዩ ከምዚ ትሪእዎ ከዓኒ ኣብቲ ሆቴል ንፅበይ ኣለና እዚ መዕረፊ መቐበሊ ኣጋይሽ እዩ ስጋ ብቲ ናትና ቡኪንግ ሰዓት ዝኣክል ቀልጢፍና ስለ ዝበፃሕና ዳሕራይ ግን ሰዓትና ኣኺሉ ሆቴልና ሂቦምና ኣለዎ መደቀሲ ኢና ከምዚ ትሪእዎ ቆልዑት በዕሎም ከፊቶም ከኣት ክርእዎ ብጣዕሚ እዮም ዝህንጠዩ ካብታ ንቆልዑት ተሐጉሶም ነገር ከዓኒ ኣብ ሆቴል ወሲድካ ከምዚ ክተዛውሮም ከለካ እዩ እዚ እቲ መደቀሲ ናህና እዩ ሕጂ ከዓኒ መደቀሲ ናይ ቆልዑት ክንሪዮ ኢና ከምዚ ትርእዎም ብጣዕሚ እዮም ተሓጊሶም ዘለዉ ብጣዕሚ ብጣዕሚ እዚ ናይ ቆልዑት መደቀሲ እዩ መቸስ ቆልዑት ተሓጊሶም ካብ ምርኣይ ዝዓቢ ነገር የለን እሞ ንዕኦም ክንሐጉስ ከዓኒ ከምዚ ውፅእ ኢልና ኣለና ካብ ገዝኦም ውፅእ ክብሉ ከለዉ ብሕልፊ ከዓ ከምዚ ፍልይ ዝበለ ነገር ክርእዩ መንፈሶም ይሕደስ እንደገና ከዓኒ ሓጎስ ኣለዎም ከምዚ ትርእዎም ብጣዕሚ እዮም ተሓጊሶም ዘለዉ በቃ ነፍሶም ሓጎሶም ክቋፃፀሩ ይከኣሉን እሱ ናይ ቆልዑት መደቀሲ ነይሩ እዚ ከዓኒ እቲ ኮረድዮ እዩ ኣብዚ ከዓኒ ጋውን ከምኡ ውን ሓድሽ ሸበጥ ኣለዎ መብዛሕትኡ ሆቴላት ኣለዎ እዩ ኣብ ገለገለ ግን ከምዚታት ነገር የብሉን እዚ ከዓኒ ኣርባዕተ ኮኸብ ሆቴል እዩ ብጣዕሚ ከዓኒ ፅቡቅ ደቪያዳት ፕራግ እዩ ዝብል እቲ ኣድራሻ ኩሉ ክፀፈልኩም እየ ብጣዕሚ ከዓኒ ካብ ትፅቢትና ንላዕሊ ኢና ረኪብናዮ ከምዚ ኣይተፀበናዮን ወላ ቡክ ምስ ገበርና ብስእሊ ገለ ርኢናዮ እንዲና መፂና ምስ ረኣናዮ ግን እቲ ሰርቪሱ እቲ ፅፈቱ ፅሬቱ ከዓኒ ኣዝዩ በቃ ኮንፈርት ዘለዎ ኬትካ ትዕርፈሉ ወላ ተዓራት ብጣዕሚ ኮንፈርት ዘለዎ ናይ ቆልዑት ወላ ናትና ማለት እዩ ብጣዕሚ ከዓ ብሉፅ ፅፉፍ ልዕሊ ኩሉ ወላ ካብ ገዛካ ውፃእ ስኒ ንቁርብ መዓልትስ ፅሩይን ፅቡቅን ነገር ክትርኢ ከዓስ ደስ እዩ ዝብለካ ሞ ከምዚ ሓፂር ቫኬሽን ኢና ሓሲብና ደቅና ኣብ ናይ ትምህርቲ ቫኬሽን ስለ ዝነበሩ ናይ 2 ሰሙን ዕረፍቲ እዩ ነይርዎም እቲ ሓደ ሰሙን ኣብ ገዛ ሕሊፍናዮ እቲ ውፅእ እንዳበልና እታ ካሊእት ሰሙን ግን እስኪ ቁርብ ውፅእ ኢልና ንርኣይ ኢልና ማለት እዩ እዚ ፕራግ ከዓ ኩሉ ግዜ ክሪኣ ዝደሊ ከተማ እያ ነይራ ሎሚ ከዓ እግዚኣብሔር ረድኡና መፂና ኣለና እምበኣር እቲ መደቀሲ ከምቲ ዝረኣኹሞ እዩ ሕጂ ከዓ ኣብቲ ሳሎን ኢና ዘለና ኣብቲ መደቀስን ሳሎንን ብሓንሳብ ማለት እዩ ኣብ ኩሉ መደቀሲ ከዓኒ እዚ ታብሌት ኣሎ ማለት እዩ እዚ ኣይፓድ ኣለዎ እሱ ከዓኒ ሰርቪስ ንክትጥቀመሉ ማለት እዩ ቁርሲ ትእዝዘሉ ከምኡውን ነቶም ሰርቪስ ደዊ ኢልካ ኢንፎርሜሽን ናይቲ ከተማ ማፕ ኩሉ ዘድልየካ ናይ ቱሪስት ጋይድ ኣብኡ ኣሎ ማለት እዩ ካልእ ከዓኒ ካብ ደገ ዘሎ ሬስቶራንታት እውን ምግቢ ክትእዘሉ ትኽእል ኢካ እቲ ምግቢ ተኣዚዙ ምስ መፀ ከዓኒ እቶም ሆቴል ኣብ ሰርቪስ ብያትታት ገይሮም ከዓ ናብ መደቀሲ ኢካ የምፁ ከምዚ ትሪእዎ ከዓኒ ሻሂ መፍልሒ ቡን ከምኡ ውን ብያቲ ማንካ ፋርኬታ ኣለዎ ንእሽተይ ፍሪጅ ከዓ ኣላ ማለት እዩ ስለዚ ዝኾነ ነገር ካብ ደገ ቴካወይ ሒዝና መፂና ከዓ ኣብዚ በዕልና ክንምገብ ውን ንኽእል ኢና እቲ ደስ ዝብለካ ናይዚ ሆቴል ብሉፅ ኮይኑ ዝረኸብክዎ ቁርሲ ኣብ መደቀሲካ እዩ ዝመፀካ እዚ ሆቴል ምስ ቁርሲ እዩ
እቲ ሆቴል ምስ ቁርሱ ቡክ ክንገብር ከለና ኣብ ካልእ ሆቴላት ኩሉ ግዜ ሰዓትና ሓሊና ናይ ቁርሲ ሰዓት ታሕቲ ወሪድና ኢና ንምገብ ማለት እዩ ከምዚ ቡፌ። እዚ ግን ኣብ መደቀሲኻ እቲ ዝመረፅካዮ ቁርሲ በበይን ዓይነቱ ናብ መደቀሲኻ ሒዞም ልካ መፁ ህድ ኢልካ ምስ ደቅኻ ብሰላም ተሓፃፂብካ ኮፍ ኢልካ ከዓ ቁርስኻ ትምገብ ማለት እዩ። ኣብቲ ካልእ ሆቴል ግን ታሕቲ ትወርድ ዋጭዋጭ ምስ ቆልዑት ብዙሕ ኮምፎርት ዘይብሉ ነገር ኣሎ። እዚ ግን ኣብ በይንኻ ንብሕትኻ ማለት እዩ ኮፍ ኢልካ ቁርስኻ ትበልዓሉ እዩ። ባዕሪ ሪላክስ ጌርና እየዕሪፍና ሓዲርና ብጣዕሚ ፅባሒቱ ንጎ ከዓ ተሲእና ነብስና ተሓፂብና ሻወርና ወሲድና ቁርስና ከዓኒ ኣብ መደቀሲና ኣብ ጣውላና ኮፍ ኣቢለና ኣለና እየ ዝኸዳ። ከምዚ ትሪእዎ ወደይ ከዓኒ ሓፂበ እዮ ሓፂበ ከዓ ንቁርሲ የዳልዎ ኣለኹ እዚ ትንእሽተይ ማለት እዩ። ሕጂ ደቅና ይጉብዙ ስለ ዘለዉ ብዙሕ ኣብ ሚድያ ክወፁ ኣይደልዩን እዮም ቪድዮ ክቅድሑ ገለ ስለ ዘይደልዩ ብሕልፊ ተዓበ ወደይ ሕጂ ከምኡታት ነገር ደስ ይብሎን እዩ። እዚ ንእሽተይ ግን ማማ ደስ ይብለኒ ኣነ ከማይ ንኣሽቱ ቆልዑት ከዓኒ ከተባብዖም ይደሊ እየ ከምዚ ንዓይ ክርእኑ ከለዉ ምስ ትርኦም ከዓ ደስ ይብሎም ይኸውን ገለ ኢሉ ክስታይ ምስ በለኒ ኣነ ከዓኒ ኦኬ ለ ቪድዮ ቅድሕዮ ማለት እዩ። ተሓፃፂብና ከዓኒ ከምዚ ትርእዩና ንቁርሲ ንቐርብ ኣለና ቁርሲ ከዓኒ ኣምፅናልና ከይደን ኣለዋ ማለት እዩ። እዚ ሕጂ ደቅና ንሕና ዝኣዘዝናዮ ቁርሲ እዩ ኩሉ ዘድልየካ ነገር ኣብዚ ሒዘናልካ ይመፃ። ምናልባት ዝጎደለ ነገር ተሎ ከዓኒ በቲ ኣይፓድ ዋትሳፕ ኣሎ ድውል ኣቢልካ ከዓ ከምዝን ከምዝን ደልየለኹ ከምዝን ከምዝን ኣዚዘ ከዓ ኣይመፀንን ክትብል ትኽእል ኢኻ ወይ ከዓ ተወሳኺ ነገር እንድሕር ደሊኻ ማለት እዩ። ምክንያቱ ምስ ቁርሲ ኢና ቡክ ጌርናዮ ብጣዕሚ ናይ ጥዕና ቁርስታት ኣለዎም እዩ። ከምዚ ኣነ ከዓ ሕጂ ኣብ ክብደት ምቕናስ ስለ ዘለኹ ኣዝ ከዓ ኣመጋግባይ እይጥንቀቕ ስለ ዘለኹ እቲ ኣነ ዝደልዮ ቁርስታት ከዓኒ ኣለዎም ማለት እዩ። ስለዚ ንዓና ኮነ ንደቅና ከምዚ ጌርና ከዓኒ ክንዕርፍን ሪላክስን ክንገብር ንኽእል ኢና። እዚ ከዓኒ ናይቲ ሓደ ወዲ ቁርሲ እዩ እቲ ሓደ ከዓ ናይቲ ዓቢ። እዚኣ ከዓኒ እናተያ እዚኣ ከዓ ናይ በዓል ቤተይ ማለት እዩ። እናተይ ከዓ ከምዚ ትርእዋ ሰላጣ ዝበዝሖ ኣቮካዶ ብታሕቲ ኣሎ ዝበሰለ እንቃቑሖ ኮሚደረ ዘለዎ ብጣዕሚ ከዓኒ ደስ ኢሉና ፅቡቅ ቁርሲ በሊዕና ሪላክስ ጌርና የዕሪፍና ሕጂ ነቲ ከተማ ክንሪኦ ወፂና ኣለና። መኪና ከማን ኣየድልየካን እዩ ብእግርኻ ክትሪኦ ብዙሕ ነገር ኣሎ። ንመጀመርያ ግዜ ግን ናፍቲ ኣርካደ ጌርና ናፍቲ ሾፒንግ ሰንተር ፓርኪንግ ቦታ ብጣዕሚ ፅቡቅ እዩ። ፕላስ ከዓ ብጣዕሚ ከዓኒ ሕሱር እዩ እቲ ዓዲ በቲ ናይቲ ዓዲ ሸርፊ ብጣዕሚ ከዓኒ ንብረት ክዳውንቲ ድዩ ሓደ ሓደ ነገር ድዩ ብጣዕሚ ሕሱር ኣለዎ። ከምኡ ከዓኒ ምስቲ ናይ ኦይሮ ዋጋ ዝተመጣጠነ ንብረት እውን ኣለዎ። ብጣዕሚ እዩ ዓዶም ናይ ቱሪስት ቦታ ክረአ ዘለዎ። በቃ ኬድናሲ ፕራግ እንታያ ክንፈልጣ ኣነ ሕጅስ ብደገ ፕራግ ክበሃል ከሎስ ከምዚ ቼክ ሪፓብሊክ ብሻሎ ከምዚ ምዕቡል ኤሮጳስ ኮይኑ ኣይስማዓኒኒ ነይሩ። ከምዚ ረሳሕ ዓዲ ፅቡቅ ገዛውቲ ዘይብሎም በቃ ከምዚ ጀርመን ዘይኮነ ኣብ ጀርመን ስለ ዘለኹ ማለት እዩ ኩሉ ሰብ ከዓስ ከማይ እዩ ዝሓስብ ነይሩ። ግን ከይዱ ዝረኣዮ ኣተሓሳስብኡ ለዊጥ እዩ ዝመፅእ። ከምዚ ትሪእዎ ኣብ ላዕሊ ሚልዮን ዝኸውን ሬስቶራንት ኣሎ ድላይኩም መሪፅኩም ናይ ዝተፈላለየ ዓዲ። ኣነ ከዓኒ ህርመት ልበይ ናይ ህንዲ ምግቢ ማለት እዩ እንድያን ኣክሰንት ሪኢኹም ኣለኹም እቲ ሬስቶራንት ኣብኡ ከዓኒ ናይ ልደተይ ምሳሕ ከዓኒ ኣብኡ በርዝደይ ነይሩ ኣጋጣሚ ኣብኡ ከዓኒ ምሳሕ በሊዕና ቡፌ ኣለዎም ብጣዕሚ ሕሱር ብጣዕሚ እቲ ምግቦም ክሓስር መዓት እዩ። ከምቲ ዝበልኩኹም ምስቲ ሸርፊ ናይቲ ዓዲ ክትሪኦ ከለካ ብዙሕ ነገር ሾፒንግ ጌርካ ብዙሕ ተዛዊርካ ከዓኒ ከይተሰከፍካ ዓቕምካ ጌርካ ከዓ ክትመፅእ ትኽእል ኢኻ። እዚኣ ፕራግ ቫኬሽን ሕጂ ከምዚ ብዓቕምና ሕጂ ሓንሳ ሓንሳ ኣርሒቕና ወይ ንብዙሕ መዓልቲ ወይ ከዓ ነዊሕ ጉዕዞ ክንከይድ ዘይንደሊን ዘይንኽእልን ማለት እዩ ወላ በቲ ቁጠባ ክስታይና ክንገብሮ ዘይንኽእል ናብ ፕራግ ግን ዓቕምና ስለ ዝኾነ መፂና ደቅና ኣዛዊርና ንሕና እውን የዕሪፍና ከም ወለዲ። ስደት ከቢድ እዩ። ንሕና ወለዲ ኩሉ ግዜ ክንዕርፍ ኣለና። ምክንያቱ እቲ ሂወት ኣብ ስደት ቆልዓ ምዕባይ ስራሕ ጉያ ጉያ
ሕጊ ናይ ተዓዲ ናብራ ናይ ተዓዲ ዘለናዮ ኣዝዩ በዳሂ እዩ። ስለዚ ብሬክ ንወስድ ኣለና ኩሉ ግዜ ሲ ደው ኢልና ንነብስና ከዓኒ ብዝተኽኣለና መጠን ማለት እዩ ዓቕምና ዝፈቐዶ ማለት እዩ። ሕጂ እዚ ኩሉ ሰብ ክገብሮ ክእል እዩ። ኣብ ዓመት ወይ ኣብ ክልተ ዓመት ስኒ ክንገብሮ ንኽእልና ናይ ሰለስተ ናይ ኣርባዕተ መዓልቲ ከይድና ተዛዊርና ቁርብ የዕሪፍና ብሕልፊ ከዓኒ ኣዴታት ማለት እዩ ከተባብዓክን ዝደሊ። ምክንያቱ ሎሚ ሎሚ ሓዳር ዝፈርስ ዘሎ ሎሚ ሎሚ ዘይምርዳእ ዘሎ ኣብ ሓዳር ውፅእ ኢልካ ሰብኣይን ሰበይትን ዕረፍቲ የድልየካ እዩ። ኣብ ቆልዓ ምዕባይ ኣብ ብዙሕ ሓልኪ ኢና ዘለና ኣብ ብዙሕ ብድሆታት ኢና ዘለና። ስለዚ ብዝተኽኣለና መጠን ማለት ሃፍታም ኮይንና ኣይኮናን፣ ግን ብዝተኽኣለና መጠን ከምዚ ከይድና ከዓ ክንዛወር ኣለና ማለት እዩ። ከምዚ ትሪእዎ ከዓኒ ሮቦት ኣሎ ዳኣዘዝካዮ ምግቢ ኣብ ጣውላኻ የምፃልካ። ኣጋጣሚ ሰላጣ ንእዝዝ ነርና ሒዝናዮ ንኸይድ ሲ ናብ ካልኦት ሰባት ክትከይድ ምስ ረኣኽዋ እዛ ሮቦት ኣይፈለጥክዋን ነይረ። እስኪ ቪድዮ ዘይቀድ ሓይለ ማለት እዩ። ከምዚ ትሪእዋ እቲ ምግቢ ሒዛቶ መፅያ ናብ ጣውሎኦም ሕጂ ነቲ ምግቢ ክወስዶ እዩ። ድሓር ክጠቕጣዕ እዩ ማለት እዩ ናፍቲ ባር ክትምለስ እቲ ናፍቲ ቦታኣ ማለት እዩ። ፀቂጥዋ ንሳ ከዓ ተኣዚዛ ናፍቲ ቦታኣ ክትከይድ እያ። ጣውላይ ትጋገ ገለይ ትጋገ በቃ ኩሉ ሰት ኮይኑ እዩ። ፅንሕ ኢሉ ዝዓለምና ናበይ ከይድ ከም ዘሎ ብጣዕሚ ዝገርመካ። ምክንያቱስ ፅባሕ ንጎስ ናይ ሰብ ጉልበት ኣየድልን እዩ ማለት እዩ። ማሽናት ኩሉ ክሰርሖኦ እየን። ካብቲ ተኣዚዛ መፅያ ኣብፂሓ ከዓ ተመሊሳ ካልእ ክትወስድ መፅያ ማለት እዩ። ንሕና ኮፍ ኢልና ከዓ ሰላጣና ንፅበይ ኣለና። ከምዚ ትሪእዋ እዛ ሰበይቲ ኣምፅያትልና ሰላጣና ሒዝና ከዓ ወፂና ደስ ስለ ዝበለትኒ እዛ ሮቦት ከዓኒ ቪድዮ ደቀድ ሓይለ ማለት እዩ። ደቅና ከዓ ኣብዚ ይፃወቱ ነይሮም ናብ ደቅና ተመሊስና መፂና ኣለና። ብጣዕሚ ደስ ዝብሎም ዝፈትዎ መፃወቲ እዩ እዚ ናይ ቆልዑት። ኣነካ ብዙሕ ኣይብርሃንን እዩ ግን ብጣዕሚ እዮም ዝፈትዎ። ኣብዚ ከዓኒ ሰዓድዩ ፍርቂ ሰዓድዩ ቁሩብ ከዓኒ የዘናግዑ ማለት እዩ። ብራግ ብጣዕሚ እያ ደስ ትብለካ ኣዝያ ብልፅቲኣ ንከምዚ ሕፅር ዝበለ ዕረፍቲ ሰለስተ ኣርባዕተ መዓልቲ ክትገብረላ ትኽእል ኢኻ። ብሕልፊ ከዓኒ ኣብዚ ዶባት ዘለና ሲ ብቀሊሉ ክንከይድ ንኽእል ኢና። ናይ ግድና ኣይኮነን መኪና ክህልወና ወላ ብቶፕስ ፍሌክስ ቡስ ወላ ሒዝና ከይድና ክንዛወር ንኽእል ኢና። ኣብቲ ዓዲ ከዓኒ ባቡር ኣሎ፣ ትራንስፖርት ኣሎ። እንደገና ቶም ዓዲ ከዓኒ ብጣዕሚ ኦም ከምዚ ፍሬንድሊ ማለት ብጣዕሚ እዮም ዝተሓባበሩካ። እንግሊሽ ዝዛረቡ እዮም፣ በቃ ብጣዕሚ እዮም እንግሊሽ ዝዛረቡ። ሓደ ኣድራሻ ገለ ሓቲትካዮም ስኒ ፅቡቅ ገይሮም እዮም ዘረድኡካ። ስጋብ ኣብኡ ከብፅሑካ ገለ እዮም ዝደልዩ ልክዕ ከምዞም ሆላንዳውያን። ናብ ሆላንድ ምስ ከትኩሲ ክልተ ግዜ ከምኡ እዩ ኣጋጢሙኒ ማለት እዩ። ብጣዕሚ ክስታይ እዮም ህዱኣት፣ ስደተኛ ፈትዉ ከምዚ ናይ ዓሌታዊነት ክስታይ የብሎምን። እቶም መብዛሕትኦም ሓደ ክልተ እኳ ይሰኣኑን እንዲኦም፣ ግን መብዛሕትኦም ብመብዛሕትኡ እንዲካ ትከይድ በቲ ማጆሪቲ ከምዚ ካብ ጀርመንሲ ፍልይ ዝበሉ እዮም። ወላ እዞም ቼክ ሪፓብሊክ ወላ በዓል ሆላንድ ማለት እዩ። ኣብ ጀርመን ቁርብቲ ክብድ ኢሉ እዩ። ከምዚ ትሪእዎ ከዓኒ ምሳሕ ኣብ ናይ ህንዲ ሬስቶራንት እዩ። ከምዛ ትሪእዋ ከዓኒ እዚኣ ናይ ህንዲ ምግቢ ብጣዕሚ እየ ዝፈትዎ። ኣዝዩ ከዓኒ ጥዑም እዩ። ወላ ደቅና ይፈትዎ እዮም፣ ግን እቲ ሓደ ወድና ሎም ዓንትስ ይትረፈኒ ሜክዶናልድስ ክበልዕ ኢሉና ማለት እዩ። ሾፒንግ ከዓ ኣቲና ኣለና። ብጣዕሚ ደስ ዝብል ክስታይ ኣለዎም፣ ኣቑሑት ኣለዎም። ብጣዕሚ ዝኾነ ከምዚ ባህላዊ ነገር የዘኻኽረካ ማለት እዩ። እዚአን ፈትየን ናይ ተዓዲ በቲ ናይ ተዓዲ ክሽረፍ ከሎ ሲ ብጣዕሚ ክስታይ እዩ ደሓን እዩ ማለት እዚ ሕስር ዝበለ ገዛ ኣይኮነን። ኣብቲ ሕስር ዝበለ ፅቡቅ ብዙሕ ሾፒንግ ክንገብር ንኽእል ኢና። ብዙሕ ከዓኒ ብሉፅ ነገርን ዝረአይ ነገርን ኣለዎ። ብሕልፊ ከም ቱሪስት ኮንካ ክትከይድ ከለካ እቲ ዝረአይ ነገር ብዝተኽኣለና መጠን ኩሉ እቲ ናይ ሂስትሪ ቦታ ዝበሃል ከይድና ከዓ ክንሪኦ ኣለና። ዓሰርተ ክረኣያ ዘለዎን ቦታታት ኣለዋ ኣብ ፕራግ። ንሕና እኳ ኩሉ ይረኣናየን፣ ግን ሓሙሽተ ገለ ዝኾናስ ርኢና ኣለና። ኣነ በቃ እቲ
ኣቀማምጣ ናይቲ ዓዲ በቃ እቲ ናይ ቀደም እቲ ፈላሶታት እቲ ናይ ታሪክ ቦታታት ኩሉ ኣሎ። እቲ ናይ ስታቹ ብጣዕሚ ክስታይ ኣለዎም። ከምዚ ናይ ቤተክርስትያን ናይ ክርስትና ናይ ቀደም ካብ መፅሓፍ ቅዱስ ቅርስታት ገለ ኩሉ ብጣዕሚ እዩ ደስ ዝብለካ። ንዕኡን ነቲ ብሪጅ ከዓኒ ነቲ ቢንቶ ብጣዕሚ ፍሉጥ ቢንቶታት ኣለዎ። ንዑ ከዓ ከይድና ክንሪኦ ኣለና ማለት እዩ። ደቅናካ ከምዚ ትሪእዎም በቃ ሪላክስ ይገብሩ ኣለው። በቲ ቴሌቭዥን በቲ ከዓኒ ሞባይል ናፅነቶም ኣዊጆም እዮም። ኣብ ዕረፍቲ ስለ ዘለው ንኩሉ ግደፉ ክትብሎም ኣይትኽእልኒ ካ ሒዝካ እዮም ክትዛወር ከለካ። ግን እቲ ኣብ ዓራት ኮንካ ብሆቴል ሪላክስ ምግባር ከዓ ደስ ኢልዎም። ኣነ ከዓኒ በቃ ናይ ጓል ኣንስተይቲ ነገር ኣይተርፍኒን ድዩ ኣብ ክንክን ቆርበት እየ ዘለኹ። ምክንያቱ ፍረሽ ኣብ ዕረፍቲ እንድሕር ኣለካሲ ወላቲ ቆርበትካስ ክፅብቕ ኣለዎ። ኣነ ከዓ ታስቲመይ ሒዘ ከይደ ከምኡ ከዓ ማስክ ገይረ ተሓፃፂበ ከዓ ብጣዕሚ የዕሪፈ ኣደ ክትዕርፍ ኣለዋ ብእውነት በቃ ኣብ ቆልዓ ምዕባይ ኣብ ክሽነ ኣብ ናይ ደገ ስራሕ ኣብ ኩሉ ኢና ንሃለኹ እሞ ከምዚ ከዓ ሪላክስ እገብር ኣለኹ። ተሓፃፂቦም ስነፃኸ ኣብ ዓራተይ ኮይነ ፊልመ ይርኢ ኣለኹ። ንፅባሒቱ ከዓኒ ገፂ ከምዚ ብሩህ ኢሉ በቃ ተኸዳዲንካ ቁርስካ ኣብ ጣውላካ በሊዕካ ከዓ በቃ ምምራሽ ናብቲ ከተማ ሕጂ ክንሪኦ ኣለና ኩሉ ማለት እዩ። ዕረፍትና እንዳተወደአ ሳልሳይ መዓልትና ኮይኑ ኣሎ ውዒልና ድሓር ናይ ምሸት ለይቲ ከዓኒ ኣምሲና ማለት እዩ ተበጊስና ንዓድና። ሕጂ እዚ ትዋና ክረኣይ ዘለዎ ንዕኡ ከዓ ንርእያ ኣለና። ኣብዚ ከድካዮ ሾፒንግ እዩ፣ ኣብዚ ከድካዮ ድኳናት እዩ። ዝተፈላለዩ ዓይነት ድኳን እዩ ዘሎ፣ ካብ ክቡር ስጋብቲ ዝሓሰረ ማለት እዩ። ብዝተካልና መጠን ከዓኒ ሾፒንግ ክንገብር እንድሕር ኮይና ከም ደቂ ኣንስትዮ መጠን ፕራግ ገለ ክንከይድ እንድሕር ሓሲብና ኣብኡ ከዓ ሾፒንግ ሕሱር እዩ ማለት እዩ። ግን ኩሉ ይኮነን ሕሱር፣ ልክዕ ክቡር እውን ኣሎ እዩ። ግን ምስቲ ናይቲ ዓዲ ሸርፊ ብዙሕ ነገር ፅቡቕን ብሉፅን ሕሱርን ከዓ ንረክብ ኢና። እዚ ካርል ፕላትስ እዩ ዝበሃል። ብጣዕሚ ከዓኒ ፍሉጥ ቦታ እዩ። ካብቲ ክረአይ ዘለዎ ዋና እዚ እዩ። ኣብዚ በቃ እንግሊሽ ጥራሕኻ ትሰምዕ። ብዙሓት እንግሊዛውያን እዮም ዘለው። ከምኡ ከዓኒ ብዙሓት ቱሪስት ካብ ጃፓን ዝመፁ ፍሬንች ትሰሚዕካ፣ ዝተፈላለየ ቋንቋ ትሰሚዕካ። እቶም ዓዲ ከዓኒ ብእንግሊሽ ብጣዕሚ እዮም ዝረዳድኡካ ማለት እዩ። እታ ዓዲ በቃ ብናይ መፅሓፍ ቅዱስ ታሪክ ተኸቢባ ብጣዕሚ እዩ ደስ ዝብለካ። እዚቲ ካርል ፕላትስ እዩ ብጣዕሚ እዚ ፋውንቴን ደስ እዩ ዝብለካ። ኣብዚ ድፍእፍ እዩ ስእሊ ክትሰኣል ነዚ መፂኦም ዝርእዎ ታሪካዊ ቦታ እዩ። ብጣዕሚ ገሊኦም ብቱሪስት ጋይድ ማለት እዩ ከምዚ ግሩፕ ግሩፕ ኮይኖም ከዓኒ ደዝርዎም ብዛዕባ እዚ ቦታታት ዝነግርዎም ታሪካት ኩሉ ዘፍልጥዎም ከዓኒ ግሩፕ ግሩፕ ኮይኖም ዝኸዱ ሰባት ከዓ ብዙሕ ትርኢካ። ሕጂ ብእግርካ መኪና ኣየድልየካን እዩ። ፓርክ ምስ ገበርካዮ ኣብቲ ሆቴል ኩሉ ቀስ እንዳበልካ ብእግርካ ክትከዶ ትኽእል ኢኻ። ከምኡ ውን ትራንስፖርቶም ብጣዕሚ ሕሱር እዩ። ኣብዚ ከድካዮ ባቡርን ኣውቶቡስን ከዓኒ ኣለዎም ማለት እዩ። ስለዚ ብዝተኸኣለና መጠን ከምዚ እንዳገበርና ደቅና ይኹን ነብስና ውፅእ እንዳበልና ኣቕምና ዝፈቐዶ ንግበር። ናይ ግድን ኣይኮነን ከምዚ ኣብ ዓበይቲ ከተማታት ኣብ ካልእ ሃገራት ከድና እውን ክንዛወር። ከም ሓሳብ ክኾነኩም ከም ኣይድያ ንክኾነኩም ነቶም ትኽእሉ ፅቡቅ ኪዱ፣ ነቶም ዘይትኽእሉ ከዓኒ ናይ ግድን ኣይኮነን ኣብ ገዛ ጥራሕ ክንሕልፎ ወላ ምግብና ገለድ ስተይ ደቅና ሒዝና ኣብ ፓርክ ኣብ መናፈሲ ቦታ ኣብ መሐንበሲ ከምኡ ውን ኣብቲ ዘለናዮ ሃገር ናብ ካልእ ከተማ እውን ክንከይድ ንኽእል ኢና። ከምዚ ሕጂ ኣብ ዓበይቲ ከተማ ከለን ንኸይድ በዓል ዲዝልዶርፍ፣ በዓል ሙንሽን ከምኡ ውን በዓል ፍራንክፈርት ከይድና እውን ክንዛወር ንኽእል ኢና። ስለዚ ከከምቲ ዓቕምና ግን ካብ ገዛና ውፅእ ንበል፣ ለውጢ ንግበር። እቲ ለውጢ ስለዘይንገብር ኢና ብዙሕ ግዜ ምስ ደቅና ኮነ ከምኡ ውን ኣብ ሓዳርና ምጭቕጫቕን ሰላምን ዘይብልና ከምኡ እንዳግበርና ንዛወር ማለት እዩ። ውፅኢልካ ውላ ደገ ክትምሳሕ ከለካ ደስ እዩ ዝብለካ። ናይ ግድን ኣይኮነን ኣብ ገዛ። ከምዚ ትሪኢና ከዓኒ ሕጂ እንዳጥልያን ኣቲና ፅቡቅ ምግቢ ኣለዎም ኩሎም፣ ላዛኛ፣ ፓስታ፣
بيتزا عزيزم انا خاني سلطة اي عزيزه مالتو زي انا yeah. يتعنا زي اتحشني right. okay. and there is would you like see Charles Bridge for example or because it's the big to see big with the bridge okay. yeah yeah okay yeah straight and mm-hmm. the first to the right okay and keep straight just straight there is Old Town Square but there is also Charles Street and Charles Bridge okay yeah okay straight and to the right okay thank you okay. thank you so much yeah thank you كمزي كنت سمعوا دي تصنحكم حاتتنا يوينا اتي بحرس كميل نعينا خيدنا نريقو مسبلنا يو بقى تطولوس ندعيها مشرق وسيدو بقى خرد عنا بإنجليش بقى تا كاميرا تحت جيرس دون تخا سمعكم يلي بتعمي بقى قدو ساتيوم عدوم عد توريست سلازو خانت كعاني دسي زبلوم بقى حنسا حنسا أولا كنب صحكا خنر إيك كابل خايم بروحو تازي كوينو يلومو ويكا عاني كم زيجيرم كعاني يردو خا بتعمي دس بلكا أتعدوم فتينا يوينا بتعمي بتي أك أمام تانا يتعدي أسارا رحا ولا نايك أدم كرستات نايك أدم بلاسوتات لومي زيركب بتعمي خاني إتي أسارا رحو دسي زبلكا دس بالريستورانت تاع اللوم بتعمي تعدس مقبي بمقبيع استفلا لي اتي اقما متاع ديكوريشن تزغبرو نجر بتعمي ودس حبكا ابزخت كايوس كوفيل از متاكا ابدخت كايوس كوفيل كا شاهي كابتشينو سيتي از متاكا 531 جزي اسي اوليفيرا بتعمي دس بلكا بزح يزلو منين اي سي الكانين اخا خط كدف مالتيو ابزخاني اتي ديغادي زبال السيو أبزي إذن بنتوتات بمشت كم زليتشي بره أبتحت خا ريستوران تارلو زليتش تريو زلوخم ناشتو ناشتو ريستوران تات كاني اللو بدعمي براكسي نينا قديفكا نينا كتب اللي خامو بخل زغر كايو بخل تصبوتا زرعي بوتا اللو سلازي مرعي مأمانيو كيدنا خاني كنريو أقمنا زفاقرو خاني تزاويرنا كنمتس نخئلينا نايقدنا يكونن حانسا حانسا أرحيقنا خنكييد أبتتقانا لو زيحجينا عناسي كندي عمد كيدنا يوزين فلت جن أو كاباناس نايكل تسعاتن أربع دقيق عن ترحيو جن كمزي معبلتي وقوينا تسمع كان أخيد كاس تزاور تصبو جيزي تحلف كوينوس أي سمعنا نيرو جن دحن ندقنا لو تسني اب كالخن كيت سلازي نخل تي سامر فاكيشن كاي متصنا ايدلو تعابي عرفت ناي قلبت يمصي يزلو دحري ورحن غلن سلازي شعو خاني عابي عرفت موسادنا سلازي ترفنا حجي قرب وصي الناس تحدثنا نمصا ريفريش نكون دقنا ونحق سيلنا اينا وصينا تحوغيسنا خامصينا كابت تثبتنا وصا اي رخيبنا يو بتعم تصبو كم ستريو ازي حجي تي اتوان نخر ازلو كلو ناي متحف قدوس تاريخي أبززلو ناي يوحنس مطمقالو ناي كلو ناي كلو متاريخالو ناي قويتا ناي يوسوسالو ناي دي ماريو عالو بقى أبزي بقى سب دفئفئو نخص عالما لتيو بتعامي يدس بلكا ولا تحوهوسي زخونة بقى بتغستيان بيت مقدس يزخ آخركا كم ستريو ويتانا يسوس مستسقالي ما آتي زولو ستفلالي بتاحت خاني تي اتماي مالتيو أبزخا بتاحتي مركب تسقيل كحت كي تقيلي خا نحامسا دقيق مالتيو لعلي مس ملو بيت السبسني سالة سعيرو قالي اخان تدفعها خاون لعلس ايكو ايكو ونيو نربعة نحاموش تسب مالتيو مشت كانيك كم زيز مثلا بتعمي دس بلكا اب تحتي اللي تشتات اللوو اللي تشخبر كله مستبحري واو بتعمي ناي رومانتيك بوتا بزوح سبك براكيدنا براك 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 بلو سيزم كالوت هاقرات سمعو ميخا ولا بتلفزيون ديو بقالة ديو بقالة ستريقون تسمعو نيها جن كم زي كيت كاس تزاويركا زغيرو قالة كويني سمع كانيو
مسكر كايو جن عزيو خاني بلوتيو همستري اوار ايو دفق فيو ازي خمان حجي ماي كيف كيف كبليو تباهيلو بزح سبعي مدس انبر بتعمي دفق فيو لحتى دفافة اخي اخات خيد ناي توريست بوتا مخانو سني او خلو يرد اكا مالتيو يغطلي وشت وشت مساعتها ناعشتو قزاوتي نايك أدم قزاوتي فليز بلا أسرار حازلو بزوح تاريخ زلو بوتاتاتالو ناي مزحف قدوس تاريخ كله بغرسي كم زكرتات كيرو كله قليت أمو اللو عبتحتي باتي قوانق أم تتحيف اللو كومو خاني همزي عرت بسؤلو خا سبات كا كفيل كا عالو حد حد ناشتو ناشتو شوبين ناي تا ناي براغ سئلتات ديو حد حد نقراتون عبستات كا ناشتو ناشتو ماركت كا عالو بحث إيرو أنتي كوت أوبراغ بتعم تصبو إذا كمان قرط قرط دابلكو إتي فيديو كينو حني إلي إمبري كندي بلوت نجر كأني علوجن إتي فيديو كنوحيو حج كمان قرب نوحات النلا جن تجديسكم رأي وعهم مرأي مأمان سلزخوني وتقلنا خمس نزاور فاميلي دخونا ولا عديتات بيننا دكنا نعبي دكنا حزابنا بتوبس كنكيد نخلنا ببابور كنكيد نخلنا قرب تيوت إلنا تحدثنا عنا نمت إنرجي مليئنا عنا نمت تزيكو ينو إذا نايز عدي هوت نايز سدات هوت بحل في حجي خاني بده هندخونا إذا ما تزولو أبا تعبابي أقول عاديو أب سرحنا عاديو أب من نبابرونا أب كلو بتعمي أمرونا عاديو سقانا عاديو إذا دخمي إذا ما تزولو كاب قزانا ووت أخدم الكولنا قن مغيرو مغيرو أب هوتنا أقد داسيو ولا كاب قزانا ووت إلنا نبكال كتمات حجرات عين خيد وتقول نافتا كتمانا فليز بلا نجر نرأي فليز بلا نجر نكبر وتقول كحنسة حنسة ريستورانت من مبلع دك خا مزوار كم زبل كم بارك من نافسي كم أون أبكرم تخون كله زي ساونا قال إن دا كبرنا نزعل نفسنا نحد سامخناتو كم زنت زي جيرنا كل جزي حدا عينة هوت عسل تاويو نا حدارنا سلچاويو ندقنا سلچاويو ايترادادا انيخا اندارقكا غنفل غنفل ندابلكا اخاتمت سلازي كمز ندحرغيرنا كن هيوتنا اندا تحدث خيد كولو اندا تحدثنا اينا نمت شعو بقى امرونا برو كومون صبو نغر سناي نغر نخن غبرن نخن حاسبن كاني يحجزنا مالتيو سلازي كمز اندا غبرنا اندا وطانا نزاور كم موتيفيشن كنت كونكم إلى إيه بحلف عديتات كأ حساب على يخن ولا نتم دك تبعته عصوتنا مالتيو دفء دحرابيلنا يوم وصل يوم زبلو مالتيو سلزي نحنا عارينج نكبر كم نعكبرنا خاني دكنا نحجز نفسنا حضرنا كأخن زكرنا نحزو كم زخن قبر كلنا خاني كله يحدث حيل خان ركب مالتيو بارنا لهم ما عندي فيديو مرال رخيكم كنت كونوا تسفى قبر عبقت علي بتمسح سالس